سلام كم يتمسيز خبركم تقطعتلتي بأقوى هاجرنا ساعة 9 أخيلون لومي حامس عسرت مجابي استدلوا زينا مسنا دون فيلم لنا من ساعة تصنح بيتراس منكسي أرستاتو لومي بستجبر مرمرات حدا زيجا بكورونا فيروس ملكافو ترجعيتو أبي هوسبيتال تسنى استعطت ومسارحيات أبي بقعة أقول كله أبي أستوات زوي جبرالو أبي المعد دنش كولا استجبر فتنا تبعوا تيت كم ترقبة تجريتهم روسيا يوكرين ذكايرون إلى علوة سمى الزركب زي فرق تزازمة تجريتهم منجست أستراليا وتهدروا باجتها جروك كبلهم عن حبيرو أبي إندونيسيا زركب طفل ساعة جمراو إنبا ميراكي نطيقو حبريتاك أبي منستر تعنا لومي أبي ممرمر مأكلات زوا مأكل بستجبرنا إلى لابراتور مرمرات حد زيكا كبر بعد اسمرا بكورونا فيروس ملكافو ترجعيت الله بز مسرت على الله عطري بكورونا فيروس تلاقوا زيكاتات كسب لومي 9,910 بتسحن له 9,610 سلستن كابزيوم حاوي مستفانو 130 بمستفلي سلسته دما أبي هوسبيتالات تعقيبهم زركوب يوم منستر تعنا 10 مجابيت كلتا شرع إسران كلتن أبي هوسبيتال تسنى ببجزيز كتاتات وزنح مسارعيتات أبي بقعة سلطنة زوها بأقول قلت كمون أبي من كاي هالكتجل قلتي أبي أستوات يقبر الله وكيل إيرينا مانيل تسفاي بملكة أصاب نزد على وتحسته فرطنا عندهم أب هوسبيتال تسنى ببقوانو كتاتات وزنح زمناو مسارعيتات أب بقعة سلطنة زوها بأقول قلت أبي أستوات يقبر كم زلوا ميديكال دايركتور نايت هوسبيتال دكتور قرا جبر ولد حبيرهم مس إيرينا أبز جبروك على محتت دكتور قدا أبز حلفك 4 أوان حفشوا ممرمري وشت أو حمامات إكسترين ألترا ساوندن كم أون ناو تحكم الناس إن بمملؤهم زنح حترات كم تقالله بزد ما زيجاتات بقرب استمالا أقول قلت أكره بخمس باق عقليتهم أبز حجي كذا أبي زمانه مسار حكمنا أبي كابوزين أبوزين نتمحاشي تطلع سلزي وصيته قا أبي كل حمالتي نمنتاي نعملت ترينا أبي حكمنا سني أزيو زبناو دخل مسارحي حدش مسينا له كومون مسميات عنا كيلاتات ناي حسني مسيام سوزلو تنهو أقلقلت كاب عبثنا عملنا تمحاشي مسي أبز حجيوات كله تريفر زخيد نورحمهم أبز خمس قلقل كوينو كالون بزحات ماشينات اللوانا ناي زبنا ماشينات ناي لابراتوري ناي أبنات كن حجي آتين زمرة كاب عمز مسات ناي كيمسري ويدم مصطفى لي مرمراتات ناي كوليسترول ديو ناي سلام كبد ديو ناي كلي تجبر أبزي أبصوم كل تجي 3 سنين جبر كمون ناي أترساوند يكون ناي عندراج يكون حداش ماشينات مثلا صدر أزيو تهاون نتحبر سبون كابي زيت الوصايات تدحنو أبصراحة أزي أبرك تزرلوي أبكتشين عسران حدن لعل 34 شحنة ملالسو حموش حدمات عقيبهم كم التحكم ضايس دما كموتيت زكاية عنا وقسقاسات أبكتتلك قدم دحرن حرسي أتبابو عوتيت بمزقابو أبتقالت عنا نايز قلا نفسو صارات أهز نفسو حموشن ميتاويت كم زبلم نابتزد لدرجة نمبصح دما بعتو بيسراح كم زرلو عبريهم تقلقلت بوغانوم أبت هوسبيتال زنها حسرتات مسارحيتات سلاستا مالئم كاب زي تدليو وطعيتاتن هالك جيزين تقلاقيلوم زمسكن أقول قلوت يرغبهم زلو بمتقاس نزبلت أقول قلوت زترفناوت كمالا حتيتوم زبي تقلقالاي كله سولت أقول قلوت يتركب بزح زبي خازم مالا لسوز بوتازي بفلاي أب جزي خرامات نعاسو يكون نايكال حمامات زو هوسبيتال زي صفوفن صورين زخنا أقولقلوت يوزهب قرب صفحات يدليو نايم على درجاون يدلي وتهزبق أنا أتو مقانو فريتو نوتو هوسبيتال أقولقلوت يهبي أجاب زقربا جزيكوا صقم ناي أمبولانسات سلازنبرم حمشت قوما ناي هوسبيتال نتا أمبولانس زخون أتي نوزبا أبقيسو الله تا كوميته نوزبا سلازي تهزبن تو هوسبيتالن اتمم حدارن بحد ايد كويني يسرح كوم سلازغنا خا صفوف سرحن صفوف سالطونا يتسرحن لو قبل يخل هوسبيتال كتمات السني ننبرتن أزوبات التسني قولج هايكوتان فورتوساوان أول قلوتي هب
ኣብ ቆላታት ብሓፈሻ ዝውቱር ዘይነበረ ልምዓት ድንሽ ድሕሪ ዝተኻየደሉ ፈተነ ዘተባብዕ ውፅኢት ከም ተረኽበ ተገሊጹ ካብ ህዝባዊ ርክባት ሚኒስትሪ ሕርሻ ንዝበጽሓና ጸብጻብ ሊድያ ተክለማርያም ከተቕርበያ ኣብ ቆላታት ልሙድ ዘይነበረ ልምዓት ድንሽ ናይ ዛሕሊ ወቕቲ ብምልላይ ዝተገብረሉ ፈተነ ኣተባባዕ ውፅኢት ከም ተረኽቦ ሚኒስትሪ ሕርሻ ናብ ኤሪና ኣብ ዝለኣኹ ሓበሬታ ኣፍሊጡ እቲ ኣብ ዞባታት ጋሽባርካ ከምኡውን ሰሜናውን ደቡባውን ቀይሕ ባሕሪ ኣብ ኣስታት 47 ሄክታር ዝተገብረን 109 ሓረስቶት ዘሳተፈን ፈተነ ውፅኢቱ ዝምስገን ኮይኑ ስለ ዝተረኽበ ኣብ መጻኢ ክድፍኣሉ ምዃኑ እቲ ሚኒስትሪ ገሊጹ ኣብ ዞባ ጋሽባርካ ኣብቲ ናይ ፈተነ ተበግሶት ዝተሳተፉ ሓረስቶት ኣቶ ፍቱ ገብረስላሴ ካብ ምምሕዳር ከባቢ ፌስኮን ኣቶ ዕቕባ ሚካኤል ሰለሞን ካብ ምምሕዳር ከባቢ ዓዲ ኢብራሂም ኣብ ዝሃብዎ ርእይቶ ኣብ ዞባ ጋሽባርካ ብዘሎ ልዑል ሙቐት ድንሽ ክለምዕ ይኽእል እዩ ዝብል ሓሳብ ከም ዘይነበሮም እንተኾነ ኣብ ወቕቲ ዛሕሊ ኣብ ባይታ ምስ ፈተንዎ ልምዓት ድንሽ ከም ዝከኣል ብተግባር ከም ዘረጋገጹ ሓቢሮም ቅድሚ ሕጂ ኣብዚ ዘሪእናዮ ንፈልጥኒ ኢና ንመጀመርያ ግዜ ምናልባት ኣብ ካልእ ቦታ እኳ ኣብ ከበሳ ንፍትኖ ነርና ኢና ኣብዚ ግን ንመጀመርያ ግዜ ዝኸውን ኣይመሰለናን ነይሩ ግን ሕጂ ሕርሻ ዘርኢ ምፅኦም ክንዘርእ ከም ዘለና ተኸታቲሎም ብዝሃቡና ሓበሬታን ማዕዳን ተጠቒምና ንፈተነ ውሕድ እዩ ንመርኣይ ናቕሩብ ዘሪእና ኣብ ውፅኢቱ ከዓ ጽቡቕ ረኺበዮ ከምቲ ንፈርሃናዮ ኣይኮነን ድንሽ ምዝራእና ኣዝና ተሓጒሳ ምክንያቱ ኣብዚ ተዘሪኡ ስለ ዘይፈልጥ ድንሽ ነተርእዮ ከም ተመኩሮ ከዓኒ ንኩሉ ሰብ ተመኩሮ ክኾነ ይኽእል እዩ ካብ ዝብል ግምት ጌርና ኢና ዘሪእና ሚኒስትሪ ሕርሻ ኣብዚ መፅኦም ንዓና ክስጋዕ ክንዚ ክከታተልና ብጣዕሚ እዩ ዝነኣድ ምክንያቱ ካብ ዘርኢ ጀሚሮም ኣብ መንጎ መፅኦም ሕጂ እውን ኣብ ፍርያት መፅኦምና ኣለዉ ተሓዋወርና ኣብ ጨንፈር ሚኒስትሪ ሕርሻ ዞባ ጋሽባርካ ሓላፊ ኣሃዱ ልምዓት ኣሕምልትን ፍረታትን ኣቶ ሙሉጌታ ሓጎስ ብወገኑ ኣብቲ ዞባ ካብ ፈለማ ወርሒ ሕዳር 2021 ክሳብ ወርሒ መጋቢት 2022 ዝኸደ ልዕሊ 9 ሓረስቶት ዝተሳተፍዎ ልምዓት ድንሽ ቆላ ኣብ ኣስታት 40 ሄክታር ከም ዝተሰላሰለ ሓቢሩ ቀንዲ ዕላማ ናይዚ ልምዓት ድንሽ እዚ ኣብ ዞባ ጋሽባርካ ሰፊሕ መሬት ስለ ዘሎ ኣብ ሰፊሕ መሬት ድንሽ ንዝብላዕ ንዘርኢ ኣብ ከበሳ ጥራሕ ዝኸውን ንዝብላዕ ድንሽ ብምፍራይ ዕዳጋ ንምርጋእን ቀረብ ንምቕራብን እቲ ቀንዲ ዕላማ ማለት እዩ ካብ 40 ሄክታር ተዘሪኡ ኣሎ 93 ሓረስቶት ከዓ ኣብዚ ተሳቲፎም ኣለዎ ማለት እዩ ኣብ ፈለማ ሓረስቶት ምጥርጣራት ከም ዝነበሮም ዝጠቐሰ ኣቶ ሙሉጌታ ጸኒሑ ብዝተዋህቦም ሕርሻዊ ምኽርን ቴክኒካዊ ደገፍን ግና ነቲ መደብ ከም ዘተግበርዎን ኣተባባዕ ውፅኢት ከም ዝረኸብሉን ሓቢሮም ሓረስቶት ሙቆቲ ኣይከውኒ ዝብል ሓሳብ እዩ ነይርዎም ብኽኢላታት ወይ ብቲ ሚኒስትሪ ሕርሻ ግን ኣብ ግዜ ዛሕሊ ኣብቲ ናይ ዞባ ጋሽባርካ ክኸውን ስለተባሃለ ብስርዓት ተመፂኡ ናይ ሓመድ ሙቆት እንዳተዓቀነ እዩ ተገይሩ ማለት እዩ እንዳዝሓለ ክኸይድ ከዓ ስለ ዝኾነ ኣብ ከባቢ መጀመርያ ሕዳር ተዘሪኡ ማለት እዩ ልክዕ ከምቲ ናይ ከበሳ ተዘይኮነ ንዕዳጋ ዝኸውን ዝበዝሐ ክፋሉ ከም ዘፍረየ ኣብ ገለ እውን ደቂቕ ዝበለ ከም ዘሎ ኣብ መወዳእታ ኣቶ ሙሉጌታ ልምዓት ድንሽ ቆላ ኣብ ዞባ ጋሽባርካ ከም ዝከኣል ስለ ዝተረጋገፀ ሓረስቶት ኣብ ዝመፅእ ናይ ዛሕሊ ወቕቲ ኩሉ ምድለዋቶም ብኣጋ ከጻፍፉ ብምፅዋዕ ሚኒስትሪ ሕርሻ እኹር ዘርኢ ከም ዝቕርብ ጽኑዕ እምነቱ ገሊጹ ድንሽ ኣብ ዞባ ጋሽባርካ ኣይከውንን እዩ ዝበሃል ዝነበረ ከም ዝኸውን ስለ ዝተረጋገፀ ኩሉ ሓረስታይ ተዓጢቑ ምዕጣቕ ጥራሕ ዘይኮነ ከዓ ዋላ ትምሕደራ ዋላ ቶም ክኢላታት ንባዕሎም ሕጂ ስልጠና ሓንሳእ ስልጠና እንዲተዋሂቦም ቶም ክኢላታት ናህና ንባዕሉ ቀጻሊ ስልጠና እንዳተዋህበ ነቶም ክኢላታት እንደልገፍዎም ብገፊሑ ክግበር ብመሰረት ዝተገብረ ኣፈናዊ ገምጋም ኣብቲ ኣብ ዞባ ጋሽባርካ ዝተገብረ ፈተነ ልምዓት ድንሽ ቆላ ካብ 1 ሄክታር ብገምጋም ኣሳት 240 ኩንታል ከም ተረኽበ ክፍለጥ ተኻኢሉሎ ኣባላት ኣመደ ሰራሕተኛታት ዝተፈላለያ ትካላት ዞባ ማእከል ብ9 መጋቢት ኣብ መወከስ ሆስፒታል ዝዋዶብ ንዝእልያ ዘለዋ ግዳያት ፊስቱላ ብምብጻሕ ናይ ኣልባሳትን ናውቲ ጽሬትን ሓገዝ ጌረን ኣለን ኣብቲ ኣጋጣሚ ሜዲካል ዳይሬክተር መወከስ ሆስፒታል ዝዋዶብ ዶክተር ዮናስ ክፍለማርያም ኣብ ዘስምዑ ቃል ከምዚ ዝኣመሰለ ምብጻሕን ሓገዝን ነተን ሕክምናዊ ክንክን ዝግበረለን ዘሎ ግዳያት ፊስቱላ ስነ ኣእምራዊ ጽልዋ ስለ ዘለዎ ኣብ ምፍዋሰን ዘለዎ ተራ ብቐሊል ከም ዘይግመት ገሊጹ
እቲ ብምኽንያት ኣህጉራዊ መዓልቲ ደቂ ኣንስትዮ ዝተወደበ መደብ ነተን ኣካል ሕብረተሰብ ዝኾና ግዳያት ፊስቱላ ንምትባዕ ዝዓለመ ከም ዝኾነ ዝሓበራ ወደብቲ ናይቲ ምብፃሕ ከምዚ ዓይነት ተበግሶታት ብካልኦት ትካላትን ውልቀ ሰባትን ክሳዓብ ፀዊዐን ኪላ ሕክምና ማህፀን ዶክተር ሃብተ ሃይለ መለኮት በወገኑ ንጠንቅን ሳዕቤናትን ፊስቱላ ኣብ ደቂ ኣንስትዮ ድሕሪ ምዝርዛር ሕብረተሰብ ክነቕሓሉ ስድራ ቤትን መጻምትን ድማ ኣብ ልዕሊ ግዳያት ተነጽሎን ኣድልዎን ከይገብሩ ኣተሓሳሲቡ ኣብ ከተማታት ዓዲ ቀይሕን መንደፈራን ነበርትን ሰራሕተኛታት መንግስትን ወፈራ ጽሬትን ምኽስኳስ ኣግራብን ዘጠቓለለ ማእተታዊ ንጥፈታት ኣካይዶም ብ28 ለካቲት ከምኡን ብ1-3 መጋቢት ኣብ ከተማ ዓዲ ቀይሕ ዝተኻየደ ማእተታዊ ስራሕ ብተሳታፍነት ነበርቲ ምምሕዳራት ከባቢ ሃይነባ ዕናብዑር ሽመለን ሃዳሙን ከም ተዓመ ወኪል ኤሪና ሓቢሩ ተሳተፍቲ ኣብ ዝሃብዎ ርእይቶ ዕላማት ወፈራ ጽሬት ከተማ ንምሓስን ልሙዕ ኣካባቢ ንምውናንን ምዃኑ ብምጥቃስ ንዝያዳ ኣድማዕ ስራሕ ዋሕዲ ኣጋን ኣጓሓፍን ሕፅረት መሳርሒታትን ክፍታሕ ተላብዮም ኣብ ከተማ መንደፈራውን ኣብ መቃብር ሓረበኛታትን ኣብ ሞከስ ሆስፒታል ዝዋደውብን ተመሳሳሊ ሕማም ተሰላሲሉ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ሩስያን ዩክሬንን ኣብ ሞንጎን ተፈጢሩ ዘሎ ወታደራዊ ረጽሚ ንምህዳእ ሎሚ 10 መጋቢት ኣብ ቱርኪ ዘካየደዎ ናይ ላዕለዎት ሰመዝ ዝርክብ ብዘይፍረ ከም ተዛዘመ ተገሊጹ ኣብዚ ሚኒስትራት ጉዳያት ወጻኢ ሩስያን ዩክሬንን ኣብ ከተማ አንታልያ ዘካየደዎ ናይ ገጽ ንገጽ ርክብ ክልቴን ሃገራት ፍልልያትን ከጽብባ ከም ዘይከኣላ ተሓቢሩ ይኹን እምበር ክልቴን ሃገራት ኣብ ቀረባ መጻኢ ተወሳኺ ናይ ላዕለዎት ሰመዝ ዝርክብ ከካይዳ ከም ዝኽእላ ኣብ ትርክብ ኣሚተን ነዚ ክልተ ሳምንታት ኣቕፂሩ ዘሎ ወታደራዊ ረጽሚ ንምህዳእ ኣቐዲሙ ዝተኻየደ ተመሳሳሊ ርክባት ዝጥቀስ ፍረ ከም ዘይተረኽቦ ይዝከር ሃገራት ምዕራብ ነቲ ወጥሪ ኣብ ምጉሃር ዓቢ ተራይ ፀዋታ ከም ዘለዋ እያ ሩስያ ክትወቅስ ጸኒሓ ጸጥታ ኤስያ ፓሲፊክ ከም ዘሻቐሎ ዝሕብር መንግስቲ ኣውስትራልያ ንወታደራዊ ባጀት ሃገሩ ክብከብሎ ምዃኑ ሎሚ 10 መጋቢት ሓቢሩ بمسارات مجلسي قدامي مينستر سكوت ماريسون أستراليا عبد زمتسع 10 عامات عبد صلات مكلخال توساخي لعلي 28 بليون دولار وصاكت قبر مخانات فليتون زي عبيك فالت باجت عبد مشمات استراقق أطوار كم زوعن منجست أستراليا حبير الله أستراليا سامارينات نمشمات زتقالل تطاوعل عبد زحلف عامت مس أمريكان بريطانيان كم زغت تمتي ذكر እዚ ብመንግስቲ ኣውስትራልያ ወፂኡ ዘሎ መደብ ናብ ቻይና ዘቐንዐ መልእኽቲ ክህልዎ ከም ዝኽእል ወታደራውያን ተንተንቲ ይጠቕሱ ዲፕሎማስያዊ ዝምድና ቻይናን ኣውስትራልያን ብፍላይ ካብ ዝሓለፈ ቀረባ ዓመታት እናሓርፈፈ ከመጽእ ምጽንሑ ጸብጸባት ይገልጹ ኣብ ኢንዶኔዥያ ዝርከብ ንጡፍ እሳተ ገሞራዊ እምባ ሜራፒ ካብ ሎሚ 10 መጋቢት ክነቱ ከም ዝጀመረ ተቃሊሑ بسنكت النطقي عب هيوت سب زورد قدات كانت زي اللي محبراون أكبابيون تجمعات كم زفت أرجنا سمزي إندونيسيا حبيرهم كلاتنا مدري إندونيسيا نبرتين يجزيو كابت كبابي كرحقوا التحساسي بمعلو نطف إساتة جمراو إمبا ميرابي عب كلتاشن 10 عام تمرت نوتيجو من بارز تأسس سبات بسنكول على 357 كم زموت يردون إندونيسيا حركات إساتة جمرا ببزحي أبزر سترلو جغرافيا وكبابيتات آسيا كم تركبي تكاس منكسي شوادن نابز وانزي نكيدان سمين أتلانتيك نيتو نمتصنبار زغرب حتو نتصتا سميناوي أوروبا زر كم زخان بمجلس بتقاومي سلف نزغرب حتو نتيجوا قداميت منستر ماغدالينا أندرسون تمالي 9 مقابيت بزهابلتو غازيتا أو مجلسي عبزي زوبازي سمين أوروبا بسرعة روسيا بالعلي يوكرين تافافي كوين لو عبزلو أوان هاجرات تغرب حتو متصنبارنا منيتو نتيجة كنتاتنا بزخفة سقات زشمم مخانيا قليتا شوارنن فنلندن مس زلون استراتيجيكاو أقداسنة هاجرات معرب بحفشة أمريكا دما بقندو مس نيتو نمتصنبارن حيال غوسغاس كتكايد مصنع زحبورو صبصبات مس فنلاند لعلي 300 كيلومتر دوبات زلوا روسيا نتو قداي شلليلا كم زي تحالفو كم زي تنققت يقلصو زنا هاجرات مس نيتو نمتصنبار سقمت مس زوسدا روسيا إدات أميرا كم زي تريوم تنتنتهلو كنتات زحبرو شوارن فنلندن مس نيتو زي تصنبرا مس بحري بالتيك زداو هاجرات زوبا نورديكين
ኣብ ምብራቃዊ ሸነኽ ዲሞክራሲያዊት ሪፐብሊክ ኮንጎ ብሓፈሻ ኣብ ኣውራጃታት ኪቡን ኢቱርን ድማ ብፍላይ ዕጡቃት ጉጅለታት ኣብ ልዕሊ ሰላማውያን ሰባት ዘካየድዎ መጥቃዕትታት ከም ዝያደ ተቐሊሑ እዚ ዝግለጽ ዘሎ ትማሊ 9 መጋቢት ኣብ ኣውራጃ ኢቱሪ ኣብ ትርከብ ንእሽቶ ዓዲ ብዝተፈጸመ መጥቃዕቲ ብውሕዱ 18 በርጌስ ከም ተቐትሉ ድሕሪ ምቁልሑ እዩ ሓያሎት ተጨዊ ከም ዘለዉ ዝሕብሩ ሰመዝ ጸጥታ ኮንጎ ብህይወት ንምድሓኖም ጻዕርታት ይካየድ ከም ዘሎ ገሊጾም ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ኣብቲ ዞባ ዝንቀሳቐስ ብኤዲኤፍ ዝፍለጥ ዕጡቕ ጉጅለ ዝፈጸሞ ክኸውን ከም ዝኽእል እዩ ዝጥርጥር ዘሎ ሰራዊት መንግስቲ ኮንጎ ኪንሻሳ ኣብታ ሃገር ተዋፊሩ ምስ ዘሎ ዓቃብ ሰላም ሰራዊት ሕቡራት ሃገራት ብምትሕብባር ንዕጡቕ ጉጅለ ኤዲኤፍ ንምድምሳስ ዘበገሶ ወታደራዊ ወፍሪ ዛጊት ዝኾነ አንጸባራቒ ዓወት ከም ዘይተጓናጸፈ ይሕበር መራሒ ሰሜን ኮርያ ኪም ጆን ኡን ኣሜሪካን መሻርክታ ሃገራትን ናይ ዝወስዶ ወታደራዊ ስጉምቲ ጽጹይ ሓበሬታ ኣቐዲምካ ንምእካብ ሃገሩ ኣብ ዝመጽእ ዓመታት ሓያሎ ናይ ስለያን ምጽንጻንን ሳተላይታት ከም ትውንጭፍ ኣፍሊጡ ፕሬዚደንት ኡን ነዚ መግለጺ ዝሃበ ኣብ ሃገራዊ ትካል ጠፈራዊ ምርምር ሃገሩ ዑደት ኣብ ዝገብረሉ ዝነበረ እዋን ምዃኑ ወግዓዊት መደበር ቴሌቪዥን ሰሜን ኮርያ ቃሊሓ ሳተላይታት ንምንጭፍ ዘገልግል ሚሳይል ምስ ናይ ወታደራዊ መዓላ ዝውዕል ባሊስቲካዊ ሚሳይል ተመሳሳልነት ስለ ዘለዎ ሰሜን ኮርያ ከተካየዶ ምዃና ትገልጾ ዘላ መውንጫፍ ሳተላይታት ነቲ ኣብ ልዕሊያ ተነቢሩ ዘሎ እገዳ ንምቁፅጻር ኣሸጋሪ ከም ዝገብሮ ኪላታት ተዓውዲ ይሕብሩ ሰሜን ኮርያ ብ27 ለካቲትን 5 መጋቢትን ክልተ ፈተነታት መውንጫፍ ሳተላይታት ከም ዘካየደት ምግላጻ ይዝከር ሰመዝ ጸጥታ ደቡብ ኮርያ ጃፓንን ኣሜሪካን እቲ ፈተነታት ናይ ባሊስቲካዊ ሚሳይል ምዃንዮም ኣብ ግዜኡ ኣሚቶም ነይሮም ብዘይካዚ ሰመዚ ጸጥታ ኣሜሪካ ሰሜን ኮርያ ተወሳኺ ፈተነ ስግረ ኣህጉራዊ ባሊስቲካዊ ሚሳይል ንምክያድ ወጢና ከም ዘላዮም ገሊጾም እዚ ሓድሽ ምዕባለታት እዚ ንምትፍናን ሰሜን ኮርያን መቐናቕንቲ እትብለን ሃገራትን ዘዕርግ ምዃንዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ ትማሊ 9 መጋቢት ኣብ ጫካታት ኣማዞን ናይ ፔሩ ዝወቕዐ ብርቱዕ ዝናብ ዘሰዓቡ ሓደጋታት ምህማም መሬት ንዋታውን ኣከባቢያውን ዕንወት ወሪዱ ብዘይካዚ ብሰንኪቲ ተፈጥራዊ ሓደጋ ብርክት ዝበሉ ነበርቲ ከም ተመዛበሉ ሰመዚ ፔሩ ሓቢሮም ኣብቲ ከባቢ ዝወቅዕ ዘሎ ዝናብ ነዚ ሰሙን እዚ ክቕጽል ከም ዝኽእል ዝኣመቱ ኪላታት ሜትሮሎጂ ፔሩ ክሳራታት ክዘይተኽእሎ ከም ዘሎ ሓቢሮም ኣብ ፔሩ ብዘጋጥም ተደጋጋሚ ሓደጋታት ምህማም መሬትን ዕለቕለቕን ሰብኣውን ንዋታውን ክሳራታት ከም ዝወርድ ጸብጻባት ይጠቕሱ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ሎሚ ብዝተገብረ ምርመራታት ሓደ ዜጋ ብኮሮና ቫይረስ ምልካፍ ተረጋጊጹ ኣብ ሆስፒታል ተሰነይ ብዝተኣታተወ መሳርሒታት ኣብ ብቕዓት ኣገልግሎት ዓብዪ ኣስተዋፅኦ ይገብር ኣሎ ኣብ ልምዓት ድንሽ ቆላ ዝተገብረ ፈተነ ኣተባባቢ ውፅኢት ከም ተረኽቦ ተገሊጹ ሩስያን ዩክሬንን ዘካየደው ናይ ላዕለዎት ሰመዝ ዝርከብ ብዘይፍረ ከም ተዛዘመ ተገሊጹ መንግስቲ ኣውስትራልያ ንወታደራዊ ባጀት ሃገሩ ከብሎ ምዃኑ ሓቢሩ ኣብ ኢንዶኔዥያ ዝርከብ ንጡፍ እሳተ ገሞራዊ እምባ ሜራፒ ኖቲሉ ዜና ተፈጺሙ ብሮምሸት